ሪኣክሽን ክርኢ ተለስ ለለ መፀ እዚ ቆልዓ እዚ ይብለካ። ኣብ ዝረኣኹን ቪድዮ ዝፈትዮ ሰብ ይረኣኹ። ብጣዕሚ ኢሉ ሙቼ ንምክሳስኻ። ምክሳስ ጥራሕ ይኾን እዩ፣ ሕዚ ለመቐለ ኢኻ እኒኦ። ብምክሳስ ጥራሕስ ይኾን እዩ፣ ብኻሊእ ነገራት ለስኒ እዩ። እምባ፣ ዓዲ እኮ እዩ፣ እዚ መቐለ እኮ ዓዲ እኮ እዩ። ቴዲ ዓርከይ፣ ሕዚ ላበይ ኢና? ብዛዕባ ምንታይ ኢና ክንሰርሕ እዩ እዚ ጉዳይ? ሰርፕራይዝ ዶ ገረልካ? ተትናገር ባይሽ። እሺ፣ ሎማዓንቲ ማለት እዩ። ፍልይ ኢለ፣ ፍልይ ኢለ። ማጊ ትፈልጥ ኢኻ? ማጊ ሾው ማጊ ልበሃል። ሾው ልበሃል። እወ። ኣብ ዓይኒ ሕና ባይና ኣቲና። እወ። እና ሎማዓንቲ እንታይ ኢና ንገብር? ንማጊ ከይድና ንደንጉፀ እዩ። እንደ ገራርም ዝኾኑ ፀርፍታት። ንመጀመርያ መዓልቲ ኢና ነግንዮ ኣለና። እወ፣ ንመጀመርያ መዓልቲ እዩ። ከዚ ከይድና ኢና ነግንዮ፣ ስራሕ ኢና ኣግኒና ከይድና ኢና እዩ መጀመርያ። መጀመርያ ካብኡ ከዚ ምስ ኣግነናዮ ግን በቃ ንደንጉፀ ኢና። ያው ይቕሬታ፣ ማናጀር እያ ዘድልየ። ቀርጾ ኣሎ? ኣቋሪፀ ይባ። ኣቋሪፀ። ኣቋሪፀ ይባ፣ ቻርጅ ወዲኣ። እቲ ካሜራ። እንታይ እንዳወጥከ? ኣሰብያ እንድዒ፣ ኣነ ናይማ ኣብ ኣዲስ ኣበባ ሓድገያ መፅእ። ትምለስ ኢኻ ማለት እዩ? እዎ። ኣሕና ቫይን ትፈልጡ ትኾኑ? ኣይ፣ እንድዒ ሰርች ካብስ ኣውዶት፣ ድምፃውያን ኢንተርቪው ተገይሩ ነይሩ። እዎ፣ እዎ። ሪኢኻ ነይርካ? እዚ ቪድዮ ሲ ሪኦ ነይረ። እዎ፣ ሓንቲ ብዛ ደርፊ እዮም ኢንተርቪው ገይሮምና ነይሮም። ኣብዚ ኣጋጣሚ ዝለ ሓሪፍ ሓሪፍ ስራሕታት ኢኻ ትሰርሕ። መን ኣነ? እዎ፣ ደስ በሃሊ ማርያም። Thank you። ለካስ ብሪኣክሽን መጠንስ እዎ፣ የለ። የለይ፣ በቃ፣ ናይ መጀመርያ ድዩ ናይ መጨረሻ? ሓቂ ንምንጋር ማለት እዩ፣ ማለት ዝኾነ ዝጎድለ ነገራት እዩ። ኣብ ናይ ድዩ? እዎ፣ ብጣዕሚ ዝጎድለ ብዙሕ ነገራት እዩ። እንታይ ጎዲሉ? መዓት ዝጎድለ ነገራት እዩ። እንታይ ድዩ ዝኾነ ለእትዮም ቪድዮታት ሲ፣ ንትግራይ ዝገልጽ ይኾነ። ተረዲእካ ድዩ? ኣይ፣ ማለት ልማል ደለየ ነገር? ኖ፣ ኖ፣ ልማል ደለየ ይኾነ፣ ጀስት ፍሪ ኾንካ ንምውጋዕ ችግር ወደ ሓደ ገለ። ኮሜንት ድማ ካልእ ይኾነ። እዎ፣ ኮሜንት ተቐበልቲ ኢና ትብል። ኣዎ፣ ያው፣ ከምዚ ኣብዚ ቪድዮ ምስለኒ። ኣይ፣ እንትን ኣመይ ማለት ንትግራይ ዝገልጽ ማለት? እዞም ኣብኡ ለሎ ቪድዮታት ሞር ኣብዚ ትግራዋይ እንዲዩ ይኹን ሞር ዘብኡ ለሎ ኤርትራዊ። ኣምታይ? ኣብዚ እዞም ኤርትራ ቪድዮ ተእቲታት ነው ይኹን። ተረዲእካ ድዩ? ግን ስለኾነ ብጣዕሚ ክገልጽ ዝግብኦም ስራሕ ተእቲ ይግበአካ ነይሩ። ቃል ኾነ ከምዚ እንደ ቅርሺ ብቻ ልግነ ነገር ለኒ። እሱ ኮይኑ ይስምዐና። ናሙ እዩ፣ እዚ ቅርሺ እዩ። ለቅርሺ ብቻ እዩ። ክልካስ ኣይ፣ እንትን ንማል ደለየ ነገር ማጊ ዓርከይ እንታይ ድዩ? እንትን፣ ኣይዋ፣ ኣይ፣ ሕደጎ ችግር የብሉ፣ ሲ ዋጋ። ኣይ፣ ማለት ወሲልካ እንትን ኦፕን ኾንካ ንምውጋዕ ለኣክል እዩ ለዋግዕ እሱ ለምበይ። ኮሜንት እኮ ካልእ ይኹን። እዎ፣ እዎ፣ ያ። ካስታይ ድዩ ወደይ? ሰብ ልደልዩ ኢኻ ተቕርበሉ። ተረዲካ? ካዚ ስኻ ድራማ ደስ ክለካ ይኽእል እዩ። ሪኣክሽን ደስ ዝብሎ ሰብ እኒአ። ካሊእ ሰብ ለ ካሊእ ላባዕሉ ደስ ዝብሎ ነገር እኒአ። ከዛ ኣነ ደስ ዝብሎ ሰብ እየ ከቕርብ ልደሊ እምበይ፣ ኣነ ኦኬ፣ ከምዚ ዝኾነ ልገልጽ ነገር፣ ከዚ ናይ ዓድኻ ፍለጥ ይኾነ እዩ። ናይ ተርዲን እዩ። ተርዲን። ግን እንታይ ድዩ? ከምዚ ወኪልካ ኢኻ ትወጽእ ኣለኻ። ከም ሓሳብ ማለተይስ፣ ኢልካ ከም ሓሳብ ወኪልካ ከመይ ማለት ኢሉ? መን? ንኣና ወኪልካ ከም ኸይንኻ ማለት ትግርኛ ስለ ዝኾነ። ዛስ ኢት ስለ እንትን እዩ፣ ሕዚ እንታይ ድዩ ክልማል ደለ ከም ይመስለኒ ማጊ ዓርከይ። ዝኾነ ከምዚ ናዙ ኩነታት፣ ናዙ ሲጅ ተጠቃዕ ስለ ዘይኮንካስ፣ ነዚ ሰብ ካብዚ ትራውማ ክወፅእስ ዝኾነ ነገርስ የገበርካ እዩ። ከምኡ ድዩ ሓሳብካ? እሱ ከመይ? ዝኾነ ማለት ኣብዚ እዚ ቪድዮ መስለን ተለይ ተጋገ ኣብዚ ሲጅ ናሃልየ ዝወፅእ ነይሩ። እዎ፣ ንሪኦ ነይርና ኢና፣ ባይ ዘ ወይ። ኣብዚ ብዙሕ ሲጀመር ኣነ ውፅአ ነይረ። ያ። ክባን ዕፅዋን ሰው ውፅአ ነይረ። ያ። ግን ይወፅእ ግን ነይሩ እዚ ቪድዮታት ሽዑ። እኮ ይወፅእ እዎ፣ ይኽእል እዩ። ሲጀመር እንታይ ዳውንሎድ ዝገብሩ፣ ከዚ ንስኻትኩምስ የሆነ ቀን ዝኾነ ቆልዓስ ና ቅድሚ 2 ዓመት ዝተሰርሐ ቪድዮስ ኮሜንት ላህኒ። ዋ፣ እንታይ ኢኹም ከምዚ ኢልካ ቅድሚ 2 ዓመት ይብለካ ኣሎ። ኦኬ፣ ዋ። ተረዲካ? ንው እዩ። ዋ፣ እና እንታይ ድዩ? ዋላ ሕዝታት ዝሰርሕካ ቪድዮታት ኣለኒ እዩ መስለኒ። ተጋቢ። ኣብዚ መፅአ ነው? ዋ። ሓደ ነገር ሞር ዝኾነ እንድዒ ሲኢልካ ሃምሃማ እዮ፣ ዊርድ ኮይኑ ተሰሚዑኒ። ዊርድ ማለት? ማለት ኣብዚ ኣብ ሃምቦፍ ገለገለ ኣልካ ትሰርሖ ቪድዮታት እኒአ። ቅድሚ 3 ዓመት ማለት እዩ ስለ ኦኬ፣ ንቅድሚ 3 ዓመት እዩ። ግን ኣብዚ ተዋግዕ ተለኻ ግን ለኣንቲ ነገር ኢሉ እዩ። ኣይ ክለካስ፣ ኣብዚ ዋላ ንቅድሚ 3 ዓመት። ለስ ሓደ ሓደ ግዜ እቲ ተብለል ዳ ኾንካ ማለት ዝኾነ ትገልጾ ልመልቀካ ነገራት እኒአ። ሃመይ ይመልቀካ? ኸዚ ቅድሚ 2 ዓመት 3 ዓመት ከይኮነስ ኸዚ ዝተሰርሐ ቪድዮ ይመስለና ኣነሱ። ኣመይ ድዩ? ኣብ ማእኸል ተእትዮም ነገራት እኒኦም። ኣብ ትግራይ ዝፍጠሩ ነገራት ሲ ከምዚ ከምዚ ይግበሩ ኣሎ፣ ከምዚ ከምዚ ይግበሩ ኣሎ ኢልካስ ኣብ ማእኸል ተእትዮም ነገራት እኒኦም። ኣነ? እወ። እቲ ይፈልጥ። ዝኾነ ማለተይስ ናነይ ድሃይ ተገኒ ገለገለ ዝኾነ ሃምታት ቪድዮ ሰሪሕኻ ነይርካ። እኮ ና ካሊእ እኮ ይሱ። ኦኬ፣ ናነይ ድሃይ እኮ ናንፀንሐ ድዩ ካሊእ። ሕዚ? ኸዚ እሱ ኢና እዩ። አ? ናንፀንሐ ድዩ ወይስ? እሱ ኸዚ ናብ መዓዝ መሲልካ ቅድሚ ዝኾነ TDF ማዘሩ ጠፍየን። እዎ፣ ኣይ፣ ኣብ ርእየ ተንቤን። ቪድዮ እኮ እሱ እዩ። ተረዲእኒ። ኣደይ ተረኺበን ንሳተን እየን እዘን ሰበይቲ ሰተን። እዎ፣ ኣይ ክለካስ፣ ሐዚ ሃመይ ድዩ መሲልካ? ትኽክል እዩ። ማለተይስ ልምንባር ትሰርሕ ነይርካ። ተረዲእካ ድዩ? ግን ሐዚ ዝኾነ ነገርስ ቅርሺ ኢንክሉድ ልግንየሉ ትገብር ሰዓት ዘይኮነ እዩ። ኸዚ ማለት እሱ እዩ። ሃይደ። ተረዲእካ ድዩ ማጊ ዓርከ? እና እዚ ዕድል እሱ ኸዚ ኣተለይተ ኣቋሪፀካ እምበይ ዝኾነ ተዓፃፂና ነይርና ወደ። ማለት እኮ ንጥቀመልኻ ኣብ ባዕለይ ኣብዚ ዕፅዋን ክባንስ ባዕለይስ ነይረ እየ ይብለካ ኣለኹ፣ ኸዚ ለይተረደካ። እኮ ግን ንጥቀመልናስ ነይርካ፣ ኣሕና ንኣኻ። ማለት ነገራትስ ሚድያ ተዓፅዮም ነይሮም ወደ። ኦ። ብኣኻስ ነሕልፎ ነገራት ክህሉ ኣነ እዩ። ባዕለይ ተዓፅየ እንድኒ ኸዚ። ግን ይሓልፉ ነይሮም ኣነ እዮም ሕዚ እዚኣስ ኢልካ ዶ ይሓልፉ ማለት ነይሮም እዮም እኮ እዚ ነገር ላብ ክርክር ስለ ዝተቐየረ ኖ፣ ኖ፣ ንምእማን ኣይ ለልዕልካ ይሓሳብ ይመስለኒ ኣነ። አ? ልከይት እንትን፣ ክትስዕር አ? ለልዕልካ ይሓሳብ ይመስለኒ። ክትስዕር? እዎ። ክትስዕር ማለት? ማለተይስ ልክት ረትዐና ለልዕልካ ይሓሳብ እኮ ኖ፣ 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 ኸዚ እኮ ናይ ምስዓር ለይ ምስዓር ይኾን እታ እሞ ኸዚ በይስ ክልቲኦም እኮ ክለካስ ኣይ፣ ስዒርኹምኒ፣ እንትን እሺ፣ ክነግረካ። ስዒርኹምኒ ኢለ እኮ ጸጥ ክብል ይኽእል እየ፣ ግን እዎ። እዚ ናይ ነገር ትርድኦ መስኻ እንተስ ዋላ ባዕልኻ ስዒረ እየ ክትብል ትኽእል ኢኻ። ኸዚ ሲጀመር ናይ ምስዓር ለይ ምስዓር ይኾን እዩ ኸዚ ተረዲእካ። እናስ እዚ ኣነ ነበርክዎ ሲትዌሽን እየ ነግረካ ኣለኹ። ኸዚ ቅድሚ 2 ዓመት ኣብ ክባን ዕፅዋን ነይርና ምናምን ምናምን ዶ፣ እዋ ኣነ ባዕለይ ኣብ ክባን ዕፅዋን እየ እኮ ነይረ፣ ኣብዚ እየ ነይረ። ካብ ልኸድ እንደ ኣዲስ ኣበባ ሓደ ዓመት ምናምን ድዩ? ዓመት 6 ወርሒ ገይረ። ዓመት 6 ወርሒ። ካብ ልኸድ ማለት እዩ። እሱ የክለካ ደሊ ከቢድ ኣነ። ሰዓት ሰው እየ ነይረ። እዋ፣ ዓመት 6 ወርሒ። ጆርጅ። ኣመን። ተመስገን። ጆርጅ። እንታይ ትእኩል ዲኹም? ኣይ። ሞል ስተ ይኾና እሱ። እስቲ ዋላ ሻይ፣ ሻይ ና። እሺ። ንዓይ ኮካ። ኣነ በቃ። ጸኒሐ። ሐዚ እንታይ ድዩ? ማለተይስ ዝኾነ ለፍልጥ ነገር እኒኦ። ኣነ እሱ እየ ተጠራጢረ ኣለካ ኣለኹ። ልምርታዕ ኢኻ ልዕልካ እየ ዝሓሰብ ኣለካ ኣለኹስ። ዓመት ገለ ኣዲስ ኣበባ ተገይርካስ፣ እዛ ሲጅ ካብ ትፍታሕ እንደ ገይራ ኣለ። ሰለስተ 3 ወርሒ ገለ እያ 3 ወርሒ፣ ተገይራ። እዎ። ተረዲእካ ድዩ? ስለዚስ ዝበዝሐ ፓርቲ ሰብኡ ኢኻ ሓሊፍካ እዩ ኣንታይ? እዚ ጉዳይ። ኣብ ኣዲስ ኣበባ። ዓመት ምናምን ባው ዝለለ ነይሩ። ክጅመር ተሎ ኩነታት ማለት እንዴት ግዲ ገይሩ? 3 ዓመት ይጉር እዩ ኦልሬዲ። ገይሩ ነይሩ። እዎ፣ ግን እዛ ያው ግማሽ ግማሽ እዞም ቪድዮታት ዋላ ውሽጢ ተሪእኻዮም ኣብዚ ሃምቦፍ ግዛዕ ምዛዕ ገለ እዩ። እሱ ይብለካ ኣለኹ፣ ሰብ ልደልዮ ኢኻ ተቕርበሉ። እኮ፣ እሞ ሕና ንደልዮ ሽዒቱ እሱ ይኾነ ነይሩ። ኮሜንት ንስኻ ያው ናይ እንታይ ድዩ? ሃመይ፣ እንታይ ድዩ? ላብ ሚድያ፣ ኣደ፣ ናይ ኢንተርቴይን። ላብ ሚድያ ተቕርብ ተለኻ ሜድኻ። ብንባዕልኻ ሙዚቃ ዝኾነ ናይ ሚድያ ፕሮቶኮል ሓዲግኻ? እኮ ተረዲእኒ ናይ ሚድያ ፕሮቶኮል ግን ሒዝካ ናዩ ለሲ ክትቀርብ ክነግረካ ተረዲእካ። ሃመይ ድዩ ናዩ ኢለ? እዎ። ናዩ ተኸተልቲ መብዛሕትኦም ኤርትራውያንና ተጋሩ እዮም ወዶ። እዎ፣ እዎ፣ ትግርኛ፣ ሕዚ እዎ። ኣብዚ ሰዓት እሱ ማለተይ ናዩ ተኸተልቲ ልደልይዎ ዓይነት ቪድዮ እዩ ሰሪሕዎ ዶ? እስኻ እንደገና ኣብዚ ኮይንኻ እንደገና እስኻ ተኣኸትለኻ ተው ዝነበረ ኩነታትስ ክገልጽ ክስራሕ ይግብኦ ነይሩ። ክግለጽ ነይርዎ ብደንብ እዩ። ገይሩ፣ እዎ። እወ። ግን እሱ ኣብቲ ናዩ ተኸታተልቲ ዝነበርዎ እሶም እዮም። ተረዲእኻኒ? ሓደ ገይሞ ባይ ሓደ ዘ ወይ እንትን ላይ እዩ። ሕዚ እንታይ ድዩ? ናይ ኩሉ ሲልኻ ዝኾነ ነገር እንትን ሃምዙ ክትገልጽ ከላ ዝኾነ ሃምሽቋጥ ነገር እያ እኒኣ። አ? ተረዲእካ ድዩ? ሃምሽቋጥ። ሃመይ ድዩ መሲካ? ኧረ። ያ፣ ትኽክል ኢኻ። ሳብስክራይበር ናይና ለሃሙ እዮም። ኦዲየንስናስ ኤርትራውያንና ተጋሩ እዮም። ተረዲእካ ድዩ? ግን ሞር ሎም ፎከስ ውጭ ዝገብር ዘለዉ ናይና ኤርትራውያን ተሪኻ ንዓና ምንም ኣብዚ ከይገብሩና ይኽእሉ እዮም። እዞም ኣብ ዓዲ ውሽጢ ጽናሕ፣ ዘለዉ እሺ፣ ግን ጽናሕ፣ እስኻ ማ ሓንቲ ችግር ግዜ የብሉ፣ ከወድእ ጽናሕ። እሞ፣ እሺ። ከወድእ። ካብ እዞም ኣብ ዓዲ ውሽጢ ዘለዉ ግን እዞም ሻዕብያ ኮይኖም ልመፁ እንታይ ከም ዝገበሩና ጠፊእካ ይኾን። ወዶ? ስለዚ ኤርትራውያን ትብል ተለኻስ ለኦም ለስ ዝኾነ ትጥቕልሎም ለኻ ኢኻ። እሶም ለስ ኤርትራውያን እዮም። ተረዲእካ ድዩ? ዝሰርሖ ነው እሶም መጀመርያ። ለስ ኤርትራውያን ከይኮነ ማለት በተለይ ዝሰርሖ ቪድዮ ሪኢኻ ትብል ናይ ብዙሕ ርአ ይፈልጢ ግን ዝረኣኽዎ እኒኦ ኣነ ንእሽተይ። ብዙሕ ተትርእዮ ቢያንስ ኣነ መን ምዃነይ ናይ ቻናል እንታይ ዓይነት ምዃኑ ክትፈልጥ ነይርካ ኢኻ። እስኻ ለለ ማለት እዩ። ትኽክል እዩ እኮ። ስለ ናይ ትግራይ ምንም ነገር ሰሪሕካ ይትፈልጥ ኢኻ ኢልካኒ። ኦኬ። ናይ ቪድዮ ሰሪሕካ ትፈልጥ ዶ? ሙሉእ ንሙሉእ ክብለካ ሕዚ ናይ ትግራይ ሰሪሕካ ትፈልጥ ኢኻ። ኣነ ክነግረካ። ሰሪሕካ ትፈልጥ ኢኻ። ሕዚ እሺ፣ ማለት ናይ፣ ኣብዚ ናይ ሕዚ ችግር የለውም። ሰሪሕካ ኣለኻ። ሰሪሕካ ትፈልጥ ኢኻ ናብ ቤተ ክርስቲያን ናየይ እንደይ ፐርሰንት ብዛዕባ ናይ ትግራይ? ማለት ናይ ቻናል ኣቲኻ ኸዚ ሲ ክሊክ ጌርካ ኣቲኻስ መብዛሕትኡስ ብዛዕባ ምንታይ? ብዛዕባ ምንታይ ጉዳይ? እኮ ብዛዕባ ምንታይ ጉዳይ ንገረኒ። ማለት እንድሕር ሳሪኻ እዩ ናይ ኢለካ ቻናል። ኣለኹ እኮ፣ ሞር ብዙሕ ይረኣኹ ኢለካ ኣለኹ። ኣብዚ ኣብዚ ንረኣየን ዕፅዋይ ከኻ ክባይ ትናገር። ኢና ብዙሕ ርኢና እምበር እኮ ዩቱብ እሞ ኣትየ እንትን እያ፣ ሕዚ ኸዚ እኮ ሓደ ሕዚ ሰብ እንታይ ጃጅ ይመስልካ ክትገብር ማጊ ዓርከ? ከለኻ፣ ኸዚ ወይ። ዩቱብ እዩ ተረዲካ፣ ኸዚ እስኻ መፂኻ፣ ሃምዛ ሃምዚ ኣይትሰርሕ ኣለኻ ኢኻ ኢልካ ንወዶ። ናይ ቪድዮ ሪኤካ ድየ ኢለካ። ክልተ ቪድዮ ድዩ ሰለስተ ቪድዮ ጥራሕ እየ ሪኤልካ። ማለተይ ንእሽተይ ዝተወሰነ እዩ ኢልካ። ብሃምዚ ለሰብ ትውስኖ ይትኽእል። ቢያንስ ኩሉ ናይ ቪድዮ ቢያንስ ተኸታተልቲ ትኾኑ ኢኩም። ተኾይኖም ናይ ጃጅ ለይገብሩ ናይ ተኸታተልቲ። እያንዳንዳ ዝበዝሐ ፐርሰንት ይኾንካ ይትወስደለ። እያንዳንዳ ቪድዮ ብዛዕባ ትግራይ ክትኾን ትኽእል እያ። እሱ የለ። ሻዕ እዛ ዝኾነ ነገር ክንሓልፋ እሞ ኸዚ ሃመይ እዩ ነይሩ፣ ኣነ ተረደኒ። ማለተይ ክተስተኻኸል ትኽእል ነይርካ እዩ። እሽኒ፣ እሽኒ። ብዓብዩ ለለ፣ ሓደ ዓብዩ ነገር ክነግረካ፣ ማለተይስ፣ ትፊልካ፣ ዓውለይ ሞያ ካልእ ኣተኻ ኮይኑ ተሰሚዑ። ተረዲካ ድዩ? ማለተይ ደስ ነገር ይኾነ እዩ። ልገርም፣ ልገርም፣ እሺ። ማለተይስ፣ እሞ ኮካ ዶ ላይ ይቻላል? ዶነ ቻናል ካ ደለ ይኾንኩ። ኖ፣ እኮ እሞ እሺ፣ እሺ። ማለተይስ በቃ ኣብ ለይ ሞያ ካ ኣቲኻ ክብለካ ተለኹ ሓደ ነገር፣ ብፅቡቕ ነገር ምጅማር ደስ ይበሃል እዩ ብልብል እዩ። ኣነ ዓንቶ፣ ኣብ ሪኣክሽን ጀማሪ ኢኻ ገለገለ ዝበልኩኻ። ብፅቡቕ ነገር ምጅማር እዩ ፅቡቕ ወገን። ኦኬ፣ ኢንትሮ ማለት እዩ። እሺ። ኢንትሮ ከም ምዃኑ ማለት እዩ። እሺ። ከምኡ ብልብል እዩ ኣነ እንትን ለካ። ኦኬ። ተረዲካ ድዩ? እወ፣ ሕዚ ተረዲኒ። ላውዚ ትኽክለኛ ሓሳብ እዩ ክኣትሞ። ማለት ግልፂ ምውጋዕ ስለ ዝጀመርና ማለት እዩ። ጆርጆ። ኦኬ። ዝኾነ ሪኣክሽን ሓደ ኣየድሊ ኣብ ትግራይ። ማለት? በቃ ኣየድሊ ማለተይስ ገና እዩ፣ ኣይምጥን። ተረዲካ ድዩ? ዝኾነ ነገር ሰሪሕካ ኢኻ ሪኣክሽን። ክስራሕ እኒአዎ ስለ ልብል እኮ እየ ዝሰርሕ ኣለኹ። ኖ፣ ኖ፣ ክስራሕ ስኻ ስለ ዝበልካ እኮ ይኾን። ክኾን እኒኦ ድዩ የብሉ እዩ እዚ ጉዳይ ወደ። ሕዚ ሃም ናይ ኦፒኒየን ይኾን ክንነግረካ ኣለኹ። እሺ። ሃምና ኩሉ ሰብ ሓሳብ እየ ዝነግረካ ኣለኹ። ሃምና በዝሒ ሰብ ሓሳብ። ሪኣክሽን ክርኢ ተለስ፣ ለለ መፀ እዚ ቆልዓ እዚ ይብለካ። ብጣዕሚ ደስ በሃሊ። ተመፂኻ ግን ኣብ ሽዑ ኣነ ኣብ ዘረኣኹን ቪድዮ ዝፈትዮ ሰብ ይረኣኹ። ዝና ይንረኣኹ። ሲሪየስ ተመፂኻ ማለት እዩ። ኣብዚ በተለይ ኣብዚ ክበዕ ዕፅዋ የለካ። ሲሪየስ ኢለ ወጋዕካ ኣለኹ። እሺ። ማለት ትጥቀመልናስ ነይርካ ብደንበ ሽዒቱ። ማለት ኣብዚ ብጣዕሚ በቃ ለፅሊ ነገር እንዲ ነይሩ። ማለት ዋላ ሕዝለ ተተሓድጎ ደስ ኢሉ። ሓደ ጎል ክለካ እየ ነው፣ ኣና ምሕዳግ ከይኮነስ ኣማሓሽኻ ተትመፅእ ችግር የብሉን። ምሕዳግ ባ፣ ማለት ብጣዕሚ ኣማሓሽኻ ተትመፅእ። ጽንሕ ሓንቲ ግዜ ውዳእ ሓሳብ። ሕደጎ፣ ለካስ፣ በቃ፣ ገና እዩ። ክሻዕ ዝኾነልካ ከምኡ ኢሉ ሞኒታይዝ ዝኾነልካ ይጽንሕ። ሕዚ ግን ሕደጎ። እሞ እንትን ደገርሽ። ክለካስ እዚ እንትን ይኾነ እኮ፣ ኣስተያየት ይኾን ክነግረካ ኣለኹ፣ ከም ትእዛዝ እየ ልነግረካ። ኣሃ። ክትገብሮ ማለት እዩ። እዚ እንትን ንገር። ማለት ደስ እንትን እሺ ንገር። ሓድጎ ተኾይነ ማለት እዩ፣ ክሸጦ ይደሊ ኣካውንት። እና ልገዝእ ሰብ ኣማፀለይ እሞ። ኣይ፣ እስኻ ልምስራሕኻ ለይምስራሕኻ ከይኮነ እዩ ማይክ። እዛ ኣካውንት እሱ ዝጠቅም ድዩ ዝሰርሐሎ ቪድዮ እዩ እኮ እምበይ። እስኻ ስራሕኻዮ፣ እሱ ሰርሖ፣ እሱ ስራሕ እኮ ስለ ኮና ጋም ክውቀስ እዩ። ዝኾነ ጥቕሚ እኒኦ ድዩ የብሉ እዩ። እምበይስ ምሻጥ ለይምሻጥ ከይኮነ እዩ። እዚ ነገር እሱስ ይጠቕመና ኣሎ ድዩ? ተረዲካ ድዩ? ብኻሊእ ሙድ ተኸድና እኮ ብዙሕ ነገር ጌርና ክንዕፅዮ ንኽእል ኢና ቻነል። ተረዲካ ድዩ? ክዕፀስ ባራ ይኽእል እዩ። ብዕፅ የለይ። ክዕፀስ ይኽእል እዩ። ዕፀ የለይ። እዚ ንሃምቦ ትሰርሖ ኣለኻ ቪድዮታት ንባዕሉስ ዕፀ የለይ። ክዕፀየካ ይኽእል እዩ። እኮ ዕፀ የለይ። ክዕፀየካስ ይኽእል እዩ። ክዕፀየካ እየ። ይኽእል እዩ ለይኮነስ ይኽእል እዩ በቃ ጥራሕ። ማስት ገብር እየ እዩ። ኦፍ ኮርስ፣ ኦኬ፣ ገብር እየ። እሺ። ገብር እየ። ባይ ዘ ወይ፣ መጀመርያ ሓደ ነገር ትፈልጦ ደለካ ማለት እዩ። ዩቱብ ሃምዚ ማንም፣ ፌስቡክ ወይ ምናምን ሪፖርት ገይረ ኣኪበ እንትን ገይረ ምናምን ምናምን፣ ከምኡ ዓይነት ይኾን እዩ። ብጣዕሚ ቢግ ፕላትፎርም እዩ፣ ተረዲእካ? ይፈልጥ እየ። ዩቲዩበር ስለዝኾንኩ ኢለ ይሃሙለካ ኣለኹ። እምበይ ከምኡ ኢልካ ማ ሪፖርት ገይረ ክዓፀካ እየ፣ ብዙሓን ቦፍ ምናምን ሪፖርት ገይረ እስከ ዓፀካ። ኣነ ብቻ ሪፖርት ገይረ ሃምለ ይቕበለኒ ይፈልጥ እየ። ተረዲእካ? ሽሕ ሰብ ምፅእ ወይ 10,000 ሜቢ። ካምፔን ደስ ካልእ ንኽእል እየ፣ ቃ ኣነ። እኮ 10,000 ሰብ ኣምፂኻ ሲ? ከምፅእ እየ፣ ከምፅእ እየ። ብባዕለይ ኢለ ግን፣ ብባዕለይ በይነይ ኢለ እስከ ዓፀካ ይኽእል እየ። ብብዙሕ ነገራት ገይረ ማለት እዩ። ኦኬ። ክዓፀካ ሓደ ነገር ዲስላይክ እኒኦ ቪድዮታት፣ መዓት ዲስላይክ እኒኦ። ዲስላይካት ለለዎ እኒኦ ቪድዮታት። እርግጠኛ ዲኻ? ሹር እየ፣ ርእየ እየ። ዲስላይካት ለለዎ፣ ዲስላይክ ለባዕሉ ስለኾነ ዓብዪ ነገር እዩ ዩቲዩብ። እዛ ሓንቲ ቪድዮ። ሓደ ዓብዪ ኤቪደንስ እዩ። ነዛ ሓንቲ ቪድዮ። ይኹን፣ ንዕኡ ንኡ ሲ ዓብዪ ኤቪደንስ እዩ፣ ተረዲእካ ድዩ? ብኡ ሲ ክንዕፀካ ንኽእል ኢና። ተረዲእካ ድዩ? ሕዚ፣ በቃ፣ ሽዑ ኢኻ፣ እዛ ናይኻ ኣቋምኻ ፍልጠና። እንታይ? ናብዚ ከምኡታት፣ ናብዚ ምክሳስ ገለ ከይኣተናስ፣ ምክሳስ እኳ ኣይትብለ፣ በቃ፣ ናብዚ በይዛኻ፣ ብጣዕሚ ልሙቼ ንምክሳስኻ። እና ናብዚ ከምኡ ሙድ ንእታይ ኢኻ። እንታይ ሞ፣ እንታይ ድዩ ኮይኑ? ምክሳስ ጥራሕ ይኾን፣ ሕዚ ለመቐለ ኢኻ እኒኻ። ብምክሳስ ጥራሕስ ይኾን፣ ብኻሊእ ነገራት ለስኒ እዩ። እባ፣ ዓዲ እኮ እዩ፣ ዝመቐለ እኮ ዓዲ እኮ እዩ። ንዓድኻ ይኾን፣ ሕዚ ማለተይስ፣ ሕዚ ኢኻ ኣስታዊስካዮ፣ ኣዲስ ኣበባ ኢኻ ነይርካ። እባ፣ እኮ፣ ዋላ ይኾን። ኣታ ንእሽተይ ተናድን። ሓንቲ ፕራንክ ተገይርካ ኢኻ፣ ማጊ ዓርከይ። እንታይ? ሪፖርት ገብር እየ እግዚኣብሔር። ማንያ፣ ይሞቻ፣ ይገርም እዩ። ትጸልእ ገገማ። ገገማ፣ ክናደድ እዩ፣ ሕዚ፣ ሕዚ ክናደድ እዩ ትበልኩ፣ ሕዚ፣ ሕዚ ክናደድ እዩ ትበልኩ። በቃ፣ ሙታት እኮ እየ ቀላፈር። ኦ፣ ና ዳዕዋ እየ ተረዲእካ፣ ግዛእቲ። ተረዲእካ እዩ። ኣብ ሞት ኣይተሰሚዕካ? ባ፣ ሓደ ጉስቲ። ዓብዪ ሴት-ኣፕ ኢኻ ኣበላሽኻና፣ ክናገር ለለ ኣብዚ ኣነ ማለት። ዓብዪ ሴት-ኣፕ ኢኻ ኣበላሽኻና። ኣብ ናትና ስፓ ተዘጋጂና ነበርና ሴት-ኣፕ። ምንም ብስሩ ካሜራ፣ እንዳ ኣፍ ካሜራስ ካሜራማን ለይረአየሉ ሴት ኣፕ ኢና ኣዘጋጅና ነርና። ማርያም። ኣብ ካስትል ምሰልኻና፣ ልኻይ መዓልቲ ዶ ንውሎ ኢልናስ፣ ቃይ ሎማዓንቲ ግን ማለተይ መኣዛ ሃም ልኸድ ገለ ስለ ነይንፈልጥ፣ ንስርሖ እዚ ቪድዮ ብልልና መጺና። ወይ መጸርፉ ግዲት። ሕዚ እንታይ ተሰሚዕካ ፕራንክ ብምግባር? እንታይ ክስምዐኒ? ሓዚነ ብጣዕሚ ማለት። ሓሪፍ እዩ። ግን ርእየ እየ ባይ ዘ ወይ። ኮመን ማለተይስ፣ ሓደ ሕደጎሞ ይኾነ ኣነ ማንም ሰብ ዝፈልጦ ሰብ እዩ። ከምዚ ካሜራ ከምዚ ደቂኑ ግዛእስ። ብኡ ፈሊጥኻ ከላለፍ ኣለፍካና ነይርካ። ጀሪስኻ ነይርካ ኢኻ? እዎ፣ ጀሪሰ ብደንቢ ገይረ። ባትርና እና ስፔስና እና ባትርና። እዚ ይመስል ነይሩ እዚ ፕራንክ። እዚ ዝመስል ነይሩ። ኣበላሽልና፣ ኣነ ይገበርኩ እየ ልብል፣ ፕራንክ ይገበርኩ ኣነ። ኣዮ ግን ፕራንክ ይገበርኩ። ካሊእ እዩ ነይሩ። ኣብ ማእኸል ማ ድሽ ፕራንክ ላገበረ ነይሩ ኢላ እዩ ኣሱ። ዝኾነ ሪፖርት ገብረ ይግዛዕልስ። ናብ ካሊእ ተቐይረካ። ኣብዚ ዋጊእና ልወፃና። መጀመርያ ደንጊፁኒ ኢኻ ኢሉ እዚ ቆልዓ እዩ።